ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ቀኒኹም? እዚ መደብ እዚ ዜና መጽሔት እዩ። ዜና መጽሔት ሰሙናዊ እነዳልዎ ሕቶታት ወይ ዓበይቲ ኣርእስታት ኢልና እነቕርቦም መደብ እዩ። ስለዚ ንሎሚ ዘዳለናዮም ብዛዕባ ኢሚግራሾንስቫርኬት ኣብ ጉዳይ ትሕቲ ዕድመ ምጥርናፍ ስድራ ቤት ዝምልከት ኮይኑ፣ እቲ ካልኣይ ድማ ብዛዕባ ኮሮና ቫይረስ ኣብዚ ሰሙን እዚ ዝወፀ ሓበሬታታት ዝገልጽ እዩ። ነዚ ክገልጸና ወይ ከብርሃና ዓዲምናዮ ዘለና መሳርሕትና ጋዜጠኛ ካልድ ዓብዱ እዩ። ናብኡ ከብለኩም እየ። ካልድ ዓብዱ፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩምና። ካልድ ዓብዱ፣ ከምዚ ክሰምዓኒ ዝጸናሕካ ብዛዕባ ኣብዚ ሰሙን እዚ ዝቐነየ ወይ ድማ ዘሎ ሓደሽቲ ሓበሬታታት ብዛዕባ ኢሚግራሾንስቫርኬት ኣብ ምጥርናፍ ጉዳይ ትሕቲ ዕድመ ዝምልከት እንታይ ኣሎ ሓድሽ? የቐንየለይ ሙና። ኣብዚ ዝሓለፈ ሰሙን፣ ናይ ኤውሮጳ ቤት ፍርዲ ዕለት 19 ጁላይ፣ ኣብ ዝነበረ ጉዳይ፣ ዝተላዕለ ብዛዕባ ናይ ፋሚሊ ምጥርናፍ እሞ ቆልዑት ኣብ መስርሕ ናይቲ ምጥርናፍ ትሕቲ 18 ዕድሚኦም ከለዉ ኣመልኪቶም ከብቅዑ እቲ ናይ ፕሮሰስ ግዜ ልዕሊ 2 ዓመት ትኸውን እሞ ልዕሊ 18 ይሓልፉ። እዚ ማለት ከዓ እቲ ቅድሚ ሕጂ ዝነበረ ሕጊ ኣብ ግዜ ውሳኔ፣ ኣብቲ ግዜ ውሳኔ እቲ ቆልዓ 18 መሊኡ ዶ ኣይመልአን እዩ ዝረኣይ ነይሩ። እዚ ግን ግቡእ ከም ደይኮነን እቲ ቤት ፍርዲ ዝወሰኖ ውሳኔ ኣብ ግዜ ውሳኔ ዘይኮነ ኣብ ግዜ ምምልካት እቲ ቆልዓ 18 ዓመት እንተ ነይሩ ስቲል ወላ ዕድሚኡ ይሕለፍ ወላ 18 ይሕለፍ ክመጽእ ይኽእል እዩ ዝብል ቤት ፍርዲ ፈሪዱ። እዚ ኸዓ ሚግራሾንስቨርከት እውን ተግቢርዎ ኦልሬዲ ከም ለውጢ ናይ ኣሰራርሓ ገይሮም እትዮም ኣለዉ። ምኽንያቱ ናይ ኤውሮጳ ቤት ፍርዲ ዝፈረዶ ፍርዲ ተተግባራይ ስለ ዝኸውን ኣብ ሽወደን። ኣብኡ ሓደ ፍልይ ዝበለ ነገር እንታይ እዩ? ካልኣይ ነጥቢ እንታይ እዮም ኢሎም ነይሮም? ንኹሎም ኣይኮነ ዘጠቓልል። ኣብኡ እቲ ቆልዓ ክመጽእ ዝበሃል ዘሎ መን እዩ ዝብል ካታጎሪ ኣለዎ። ቀዳማይ እንድሕር ደኣ ስደተኛታት ኮይኖም እቶም ዘመልክቱ ዘለዉ፣ እንድሕር ደኣ እቲ ቀዳማይ ደረጃ ፍቓድ ናይ ስደተኛ ወይ እቲ ካልኣይ ፕሮቴክሽን ወሲዶም እንተኾይኖም ወይ እውን ሓደ ሰብ ኢዩ ኮርት ዝበሃል ኣሎ፣ ብሉ ኮርት ኣብ ውሽጢ ኤውሮጳ ተንቀሳቒስካ ክትሰርሕ ዝፈቅድ ወይ ከምኡ ዘለዎም ሰባት ወይ ንመጽናዕቲ ዩኒቨርሲቲ ኢሎም ዝመፁ ሰባት እንተኾይኖም፣ ወይ ከዓኒ ዜጋታት ሽወደን ኮይኖም ወይ ኣብ መስርሕ ሽወደን ዝኾኑ ሰባት ይብል። ኣብዚ ዘይጠቓለሉ ኢሉ ከዓኒ ኦልሬዲ ዘእተዎም ኣሎ። ንኣብነት ኢሉ ካብቶም ኣብዚ ዘይጠቓለሉ ንሓፂር ግዜ መጽናዕቲ ኢሎም ዝመፁ ናብዚ ዓዲ፣ ወይ እውን ብስራሕ ፍቓድ ዝወስድ ሰብ እንተኾይኑ ግን፣ ወላ ደቁ 18 ኣብ መስርሕ ይምልኡ፣ እዛ ሕጊ እዚኣ እታ ናይ ቀደም ኣብ ግዜ ውሳኔ 18 ትብል እያ ትትግበር እያ ትብል። ስለዚ ኣብዚኣ ምናልባት እታ ውሳኔ ናይታ ቤት ፍርዲ ብዝበለጸ ከዓኒ እቶም ከምኡ ዘለዎም ጉዳያት ተመሊሶም መብርሂ ሓቲቶም ሓገዝ ሓቲቶም ካብ ናይ ሕጊ ትካላት ከብርህዎ ዘለዎም እንታይ እዮም? ወላ እውን ኣብ መስርሕ 18 መሊኦም ኢሎም ዝተኸልከሉ ሰባት ናይ ቅድሚ ሕጂ ተመሊሶም ናይ ምሕታት ተኽእሎ ኣሎ ትብል ስለ ዘላ ንዓ ዝያዳ መብርሂ ክረኽቡላን ናብ ሚግሬሽን ተወኪሶም ድዮም ናብ ጠበቓታት ተወኪሶም ድዮም እቲ ጉዳይ ጀሚሮም ከም ብሓድሽ እቶም ቆልዑት ዝተነጸጉ ወላ ኣብ ዓበይቲ ኮይኖም ከለዉ ነቲ ዝነበረ ኖርማል ብሕጊ እቲ ሕጊ ካብቲ ዝወፀሉ ግዜ እንተተግባራይ እንዲ ነይሩ። ኣብዛ ውሳነ እዚኣ ግን፣ ስቲል እቶም ብኸምኡ ዝተነጽጉ ቅድሚ ሕጂ ተመሊሶም ነቲ ጉዳይ ንኽረኣየሎም ክሓቱ ይኽእሉ እዮም ስለ ዝብል እዚ ዓቢ ነገር እዩ። ምናልባት እቶም ብኸምኡ ጉዳይ ዝተተንከፉ ሰባት ተመሊሶም ነዚ ጉዳይ እዚ ክፍትሽዎን ብቐረባ፣ ብኸመይ መንገዲ ከእትውዎ ክኽእሉ፣ ክፍትንሉ ጽቡቕ እዩ። ሓድሽ ወፂኡ ዘሎ ስለ ዝኾነ እታ መምርሒ ከም ደላ እታ ከምኡ ስለ ትብል ደላ ንሕና እውን ኣብ ዌብሳይትና ከም ደለዎ ተተርጒሙ ክኣቱ ክንገብሮ ኢና እሞ እቶም ሰባት ንዕኡ ሪኦም ዝበለጸ መረዳእታ ክረኽቡ፣ ከነቕርቦ ኢና። ስለዚ ኣብዚ ሰሙን እዚ ብዛዕባ ናይ ትሕቲ ዕድመ ዝምልከት እዚ ሓበሬታ ዝወፅእ ይቐኒ ማለት እዩ። ካብ ኣርእስትና ከይወፀና ከለና ማለት ትሕቲ 18 ዕድመ ከለዉ ኣመልኪቶም እንድሕር ነይሮም ስድረኦም ሕጂ ተነጺጎም ኣለዉ። ሕጂ ከም ብሓድሽ ዳግማይ ድዮም ይግባይ ኢሎም ከእትውስ ዋላ ከም ብሓድሽ እዮም ምጥርናፍ ስድራ ቤት ኢሎም ከመልክቱ? እሱ እዩ ሕጂ ኣብኡ እዮም ሓገዝ ክደልዩ ሓድሽ ስለ ዝኾነ ብዛዕባኡ ዲተይል ዝወፀ ስለ ዘየለ፣ ንጠበቓታት ድዩ፣ ወይ እውን ንሚግሬሽን ስቨርከት ድዩ ተወኪስካ እቲ ፕሮሰስ ብየናይ መንገዲ ክኽየድ ኣለዎ። ክጅመር ኣለዎ፣ ክሕተት ኣለዎ። ምኽንያቱ ከምዚ ዓይነት ዕድል ወፂኡ ንሕና ኣመልኪትና ነርና፣ ከምዚ ኢልኩም ነፂግኩምና ነርኩም። ሕጂ ግን እዚ ውሳኔ እዚ ከምዚ ኢሉ መፂኡ ኣሎ። ስለዚ እቲ ጉዳይ ኦልረዲ ተዓፅዩ ተወዲኡ ዝነበረ ስለ ዝኾነ ፋይል ምኽፋት ግድን እዩ ክኸውን። በየናይ መንገዲ ግን ንዕኡ ምናልባት ዝያዳ መብርሂ ከድሊ እዩ። ብዛዕባ ገና ሓድሽ ዘሎ ነገር እኹል መረዳእታ ዘየለ ኸዓ ጌጋ ሓበሬታ ንዘይምሕላፍ ዝያዳ ተወኪስና ብዝበለፀ ብኸመይ መንገዲ ክገብሩ ክእሉ ኣብ ዝቕፅል ናይ ዜና መፅሄትና ከነቕርቦ ክንፍትን ኢና። ንሚግሬሽንስቨርከት ክንውከሶም ኢና። ንክኢላታት ጠበቓታት ከዓ ተወኪስና በየናይ መንገዲ እዩ ክግበር ዘለዎ፣ ደይግበር እንተኾይኑ ኸ ስለምንታይ እቲ ሕጊ እታ ውሳኔ ከምዚያ ትብል ደላ ኢልና ዝያዳ መብርሂ ከነምፅእ ኢና። እዚ ግን ሓደ ኣፍ ደገ ከፊቱ ኣሎ፣ እሱ ከዓ ፅቡቕ እዩ። ስለዚስ እቶም ተነፂጎም ዘለዉ ሲ ከም ብሓድሽ እንድሕር ወረቐት ኣትዮም ሲ ተስፋስ ኣሎ ማለት እዩ። እሱ ኣለዎ እንድዩ፣ በታ ውሳኔ ከምኣ እንድያ ደላ፣ ግን ዝበለፀ መብርሂ ዝቕፅል መደብና ከንህቦም ኢና። ዝያዳ ሓቲትና ተወኪስና ዝያዳ ርግፀኛታት ኮይና ብኸመይ መንገዲ ጅምርዎ፣ ተጀሚሮም ኸ ብኸመይ መንገዲ እዩ ክዕወት ዝኽእል ዝያዳ ሓበሬታ ሒዝና ክንመፅእ ኢና ማለት እዩ። ክቡራት ተኸታተልቲ መደብና፣ በዛ ቀዳመይቲ ዘቐረብናያ ሕቶ መግለፅን ዓጊብኩም ክትኮኑ ተስፋ እንዳገበርኩ ናብ ዝቕፅል ሕቶና ክንሰጋገር። ኻልድ፣ ናብ ካልኣይ ሕቶና ክሰግር፣ ብዛዕባ ኮሮና ቫይረስ ኣብዚ ሰሙን እዚ ሓደሽቲ ሕጊ ወይ ሓድሽ ሓሳብ ዝወፀ እንተሎ እንታይ ይመስል? ከመይ እዩ? ኣብርሃለይ። ወል፣ ብዛዕባ ናይ ኮሮና ቫይረስ እዚ ኣብ ከባቢ ስቶክሆልምን ካልእ ከባቢታትን ብብዝሒ ብፃዕቂ ይዝርጋሕ ኣሎ ምስ ተባህለ፣ ፎልክሄልሶሚንዲሄተን ከምቲ ናይ ኩሉ ሻዕ ዝገብሮ ሪኮመንዴሽንስ ሓድሽ ኣውፂኡ ኣሎ። እቲ ሪኮመንዴሽን ከዓ እንታይ እዩ? ዝተፈላለየ ነጥብታት ዘጠቓለለ እዩ። ካብኡ ገለ እቲ ናይ ምንቅስቃስ ነገር ምግታእ እዩ። ነቲ ሓደጋ ንምግታእ ተባሂሉ ካብ 2 ሰዓት ንላዕሊ ካብቲ ትነብሮ ዘይምንቅስቃስ፣ ነፃ መገሻታት ተፈኒ ዝነበረ ምኽልካል፣ ካልእ እውን እቲ ቅድሚ ሕጂ ተባሂሉ ዝነበረ ኣብ ልዕሊኡ ካብ ስጋዕ ዕለት 29 ኖቨምበር ዝቕፅል ሓድሽ ሪኮመንዴሽን ወይ ከዓኒ ለበዋ ቀሪቡ ኣሎ። እቲ ለበዋ እንታይ እዩ ዝብል? ካብ ኩሉ ናይ ውሽጢ ገዛ ኣክቲቪቲ፣ ካብ ድኳናት፣ ካብ ሴንትሩማት፣ ካብ ላይብረሪ፣ ካብ መሐንበሲ፣ ካብ ጂም ተቆጠቡ። ስጋዕ ዝተኻእለ ግዜ ካብዚታት ተቆጠቡ። ምኽንያቱ ግድን ዝኾነ ክትከዶ ዘለካ ድኳናት፣ ፋርማሲ ክግበር ይከኣል እዩ። እቲ ካልእ ግን ለበዋ እዩ። እዚ ግን ግዴታ ኣይኮነ፣ ሪኮመንዴሽን ለበዋ ስለ ዝኾነ ካብ ከምዚ ዝተረሓቕኩም ዝበለፀ እዩ ዝብል ሪኮመንዴሽን። ተወሳኺ ከዓ ካብ ኣኼባታት፣ ኮንሰርት፣ ኤግዚቢሽናት፣ ናይ ስፖርት ልምምዳት፣ ውድድራት፣ ካብ ከምዚታት እውን እንተተኻኢሉ ንግዜኡ ክግደፍ ኣለዎ። ናይ ቆልዑትን ናይ መንእሰያትን ድሕሪ 2005 ዝተወልዱ ግን ፀገም የብሉን ዝብል ሪኮመንዴሽን ወፂኡ ኣሎ። እዚ ከዓ እንታይ እዩ? ኣዝዩ ኣሰካፊ ብዝኾነ ቁፅሪ ይውስኽ ስለ ዘሎ ሃንደበት፣ እዚ ወሰኽ ዝመፅእ ዘሎ ከዓ ኣሻቓሊ እንዳኾነ ኸይድ ስለ ዘሎ፣ ነዚ ሸለል ንኸይበሃል እዩ እቲ ዕላማ። ሸለል ንኸይበሃልን ነቲ ዘሎ ከዓ ንምቕናስን። ስለዚ ነዚ ሕጂ ዝብልዎ ዘለዉ ነገር ክናዋሕ እውን ተኽእሎ ኣለዎ። እግረ መንገዱ እንታይ ለበዋ ገይሩ ኣሎ? ንኣስራሕቲ ተተኻኢሉ ሰራሕተኛታት ኣብ ገዝኦም ኮይኖም ክሰርሑ። እዚ ኩሉ ኣብ ልዕሊ እቲ ናይ ቅድሚ ሕጂ ተባሂሉ ዝነበረ ኣብ 16 ጁን ኣሻላሺሎሞ ስለ ዝነበሩ ንዕኡ ተመሊሶም ሕጂ ክተርር ከም ዘለዎን እሞ ስጋዕ ዝተኻእለ ከዓ ወሃብቲ ስራሕ ከቃልሉ፣ ነዊሕ ርሕቀት ጉዕዞ ዘለዎ ሰብ ኣብ ገዝኡ ኮይኑ ክሰርሕ ዝኽእል እንተኾይኑ ከምኡ ከተባብዑ፣ ካልእ እውን እቲ ከምዚ ሬስቶራንት ወይ ቤት መግብታት ካልኦት ከዓ ኣብ መንጎ ሰባት ዘሎ ርሕቀት ዝያዳ ከረጋግፁ፣ ብዋሕዲ ሰብ ዘለዎ ክሰርሑ ብምባል እዚ ናይ ስቶክሆልም ሌን፣ ቬስትራ ዮታላንድስ ሌን፣ ኦስተር ዮታላንድስ ሌን እዚኦም ብሓባር ኮይኖም እዚ ዓይነት ሪኮመንዴሽንስ ሕጂ ኢሎም ኣለዉ። ኣንድሽ ተግነል ከዓ እቲ ምክትል ዳይሬክተር ናይቲ ፎልክሄልሶሚንዲሄተን እውን እንታይ ኢሉ ሓሳብ ሂቡ፣ ኣብ ሓፂር ግዜ ሲ እቲ ናይ 2 ሰዓታት ገደብ ዝብል ሕግና ከነተግብሮ ንኽእል ኢና እንድሕር ዳ እዚ ቁፅሪ እንዳወሰኸ ኸይዱ። እዚ ማለት ከዓ እንታይ? ሓደ ሰብ ካብ 2 ሰዓት ንላዕሊ ካብቲ ዝነብሮ ከይንቀሳቐስ ንኸይወፅእ። እንታይ እዩ? በብዝተረረ ቁፅሪ፣ ዝሓምም ሰብ እንዳበዝሐ ብዝኸደ ቁፅሪ እዚታት ምትእትታው ይጅመር ማለት እዩ። እቲ ሪስትሪክሽንስ ገደባት ነቲ ዝርግሐ ንምግታእ ማለት እዩ። ማዕረ ማዕሪኡ ኸዓ ከምቲ ልሙድ እቲ ኩሉ ሻዕ ዝበሃል ዝነበረ እውን ክግበር እግረ መንገዶም ለበዋ ገብሩ። እቲ ሰብ ብዝተዛነየ መልክዑ እቲ ኢድ ምሕጻብ፣ እቲ ምስ ሰባት ዘለዎ ርክብ፣ ኣብ ብዙሕ ሰባት ዘለውዎ ዘይምእካብ ገለ ዝብል ሪኮመንዴሽናት ይጠሓስ ስለ ዘሎ፣ እዚ ጥሕሰት እዚ ኸዓ ደው ክብለሉ ዝኽእል ኩነታት ክፍጠር ኣለዎ እዩ። እዚ ተባሂሉ ዘሎ ሓፂር፣ ንሓደ ወርሒ ዳርጋ ዝኸይድ ኮይኑ ዝለበዋ ግን ክናዋሕ ዓቢ ተኽእሎ ኣለዎ፣ ከከምቲ ቁፅሪ እንዳተራእየ ተባሂሉ ማለት እዩ። ኣብዚ እንታይ እቲ እግረ መንገደይ ክሕብር ዝደሊ፣ እቲ ሰብ እንዳኣተዎ መዓልታዊ እንታይ ይኸውን ኣሎ እንዳበለ ክሻቐል፣ እዋ፣ ልክዕ እኳ እንተደይኮነ፣ ግን ከዓ ኣብ እቲ ነገር ማዕረ ክንደይ ኣሰካፊ እንዳኾነ መፅእ ኣሎ ንምፍላጥ እቲ ስታስቲክስ ብቐጻሊ እንታይ ይኾን። ንሕና ቅድሚ ሕጂ ብዝነበረ ነገር ነቲ ሰብ መሰንበዲ ከይከውን ድሓን፣ ስቕ ኢልና ይነውፃዮ፣ እቲ ቁፅሪ ጥራሕ ሊንክ ንግበር ኢና ንብል ነርና እሞ፣ ሕጂ እውን እንተ እቲ ሰብ ምናልባት ነቲ ምጥንቃቕ ተሓገዘ ኣብቲ ዌብሳይትና ኣትዩ ንኽርእዮ ኣብኡ ኸነእትዎ ክንፍትን ኢና። እቲ ዘድሊ ጥንቃቐታት ክግበር እውን ኣብ ከባቢና ብብዝሒ ሰባት እንዳሓመሙ ንርኢ ስለ ዘለና ኣባናስ መጺኡ እቲ ሓደጋ ናብ ኩሉ ከይዱ ሳዕቤኑ ከይዓመቐ ከሎ እቲ ምጥንቃቕ ደጊመ ክላቦ ይደሊ። ነቲ ዝበሃል ዘሎ መምርሒታት ከዓ፣ ብኸም ዘለዎ ምኽታሉ ጽቡቕ ይመስለኒ። ስለዚ ብሰሙን እዚ ምናልባት ሕግታት እንዳተረረ ኸይዱ ስጋዕ ናይ ምንቅስቓስ ገደብ ክግበር እዩ ዝብል እዩ ነይሩ። እሱ እዩ እቲ እዋናዊ። ብመንጽር እዚ ሓሳብ ካብ 2 ሰዓት ንላዕሊ ምጓዓዝ እንድሕር ዝኽልከል ኮይኑሲ፣ ብተመሳሳሊ ኸዓስ ካብ ናብን መገሻ ካብ ሾደን ወፂኻ መገሻ እውን፣ ናይ ምኽልካል ዓቕሚ ኣለዎ ማለት እዩ። እቲ ናይ መጀመርያ ዝነበረ ሪኮመንዴሽን ኣገዳሲ ዘይኮነ መገሻታት እዩ ዝብል፣ ግድን ዘይኮነ መገሻታት እዩ ዝብል። ሕጂ፣ በዛ ሕጂ ዘላ ገደብ እቲ ዝወሃብ ዘሎ መምርሒታት ኣብ ከምዚ፣ ኣብ ከምዚ ይቀነስ ክበሃል ከሎ ስፐሲፊካሊ ኣበየናይ ከባቢ ብፍሉይ ይንገር ኣሎ እዩ። ግን ሓፈሻዊ ዘይኣድላይ ዘይኮኑ ጉዕዞታት ብዝተኻእለ መጠን ይትረፉ እዮም፣ ዝብል ሓበሬታ ለበዋ ዝህቡ እሞ እሱ እውን እንድሕር ዳ ኣገዳሲ ዘይኮይኑ ኣይክኸይድን እዩ። ግድን ዝኾነ መገሻ ከዓ ክገብሮ ዘለዎ ነገራት ኣሎ። ገለገለ ሃገራት ነፃ ምዃንካ ኣብ ውሽጢ ሓፂር ግዜ ተመርሚርካ ከም ዝመፀኻ መረጋገፂ ዝሓታ ኣለዋ፣ ብኸምኡ ዝኸይድ ኣሎ። ግን እንዳተረረ ክኸይድ ከሎ ከዓ እቲ ሕጊ እንዳተረረ ከም ዝኸይድ ጥራሕ ምርዳእ የድሊ። ኦኬ፣ እዚ ምስፍሕፋሕ ኮሮና ቫይረስ ሕጂ እንዳላዓለ ይኸይድ ኣሎ። እቲ ሰብ ከ እንታይ ተገበረ ይሓይሽ? ማለት ሲ ከምዚ ሕጂ ክትብሎ ዝፀናሕካስ ኣብ ገዝኡ ኮፍ ምባል ዶ ሓይሽ ወላስ ከምቲ ዝነበርናዮ፣ ፍኑው ዓይነት ምውፃእን ምእታውን ክኸውን ኣለዎ? ወል፣ እቲ እዚ ርዱእ እንዲ እቲ ክኸውን ዘለዎ፣ ምጥንቃቕ እዩ። ምጥንቃቕ ማለት ከዓኒ ካብ ኢድካ ምሕፃብ ኣትሒዝካ፣ ምስ ሰባት ርሕቀትካ ምሕላው ኣትሒዝካ፣ ዘየድሊ እንተኮይኑ ፓብሊክ ትራንስፖርቴሽን ኣቮይድ ምግባር፣ እቲ ብቐጻሊ ዝወሃብ መምርሒታት ምግባር እዩ እቲ ቁኑዕ ነገር። እሱ እንዳገበርካ ከለኻ ከማን እቲ ዘየድሊ እንተኮይኑ ዘይምውፃእ ካብ ገዛኻ፣ ነቲ ሓደጋ ክቕንስ ዝኽእል ነገር ኩሉ ምግባር እንዲ ዝብል። ካብኡ ከዓኒ፣ ኣብ ገዛ ምዃን ድዩ ጽቡቕ ወይስ ምውፃእ ደይኮነ፣ ንሓደጋ ከቃልዓካ ዝኽእል ነገራት፣ ወላ ኣብ ገዛ ኮፍ ኢልካ ኢድካ ደይትሕፀብ እንተኾንካ፣ ዓይንኻ ኣፍንጫኻ ምሕሳይ ዝበሃል ነገር ደይትቆፃፀሮ እንተኾንካ፣ ነቲ ነገር፣ ናብ ሓደጋ ከእትወካ ዝኽእል፣ ናብቲ ሕማም፣ ከብፅሓካ ዝኽእል ነገራት ኣቮይድ ምግባር እንተኮይኑ፣ ኣብ ገዛ ሃሉ ወላ እውን ግድን ኮይንካ ወፂኻ ትሰርሓሉ፣ ኩሉ ሻዕ ነቲ ጉዳይ ምሕሳቡን ምጥንቃቑን ኣገዳሲ ክኸውን እዩ ማለት እዩ። ኦኬ፣ እዚ ስድራ ከዓ ቆልዑት ተምሃሮ ኣለዉ። ነቶም ተምሃሮ ኸ ናይ ኮፍ ምባል ኣብ ገዛ፣ ብሰንኪ እዚ ሕጂ ምስፍሕፋሕ ኮሮና መፂ ዘሎስ ኮፍ ተበልዎም ከ ጽቡቕ ዶ ትብል ወላስ ከምቲ ዘለዎ ክመሃሩ ኣለዎም? ወል፣ ሕጂ እንታይ እዩ፣ ኣነ ናይቲ፣ እዚ ጉዳይ እስኻ ከመይ ትብል፣ እስኻ እንታይ ኣይትብልን ዘይኮነ፣ እንታይ ሪኮመንዴሽን ኣሎ? ኣብዚ ብውልቂ ቅድሚ ሕጂ ዘጋጠመ ሽግር ነይሩ። ወለዲ ባዕሎም ንነዊሕ ግዜ የብኩርዎም እሞ ተመሊሶም ከዓ እቶም ሶሻል ክንድዚ ግዜ ከተብኩርዎም ኣይግባእን እዩ። ንኣሽቱ ቆልዑ እንተኮይኖም ክኸዱ ክእሉ እዮም ዝብል። ሕጂ መምርሒ ምኽታል እዩ። ኣብ ከምዚ ግዜ ኣነ ኣብዚ ኮይነ ክኸዱ ኣለዎም የብሎም እንደይኮነ፣ እቲ መምርሒ እንታይ ይብል ኣሎ? ጽባሕ መጺኦም ኣይትኺዱ እንተ ኢሎም፣ እዘን ኣይትሰድድን ኢኻ። ኖ፣ እዞም ቆልዑት እዚኦም ክመሃሩ ክእሉ እዮም። ስጋዕ ኣብዚ ቅድሚ ሕጂ ሃይ ስኩል ተዓጽዩ ነይሩ፣ ኣብ ገዝኦም ኮይኖም ይመሃሩ ተባሂሎም ነይሮም። እቶም ንኣሽቱ ከዓ መሃሩ ነይሮም ኣብ ቤት ትምህርቶም። ስለዚ እቲ ናይቲ ፎልክሄልሶምንዲሄተን ዝህቦ መምርሒ ንዕኡ እንዳኸድካ ኢኻ ትኸይድ። ኣብኡ ብዛዕባ ኣብያተ ትምህርቲ ሕጂ ዝተባህለ ነገር የለን፣ ከም ዘለዎ እዩ ዝቕፅል ዘሎ። ስለዚ ነቲ ዘሎ ኢኻ ትኸይድ እምበር እዚ መምርሒ እዚ ከይተቐየረ ከሎ ብኢደ ዋኒንካ ካብ ቤት ትምህርቲ ተትሪፍካዮም ከዓ እቶም ሶሻል ናይ ቆልዑት ኢንተረስት ትሕሉ የለኻን። ቆልዑት ትምህርቲ ማዕረ ማዕረ ብፆቶም ከይከዱ ትዕንቅፍ ኣለኻ። ስለዚ ናይዞም ቆልዑት እዚኦም ግቡእ ሓላፍነት ትዋፃእ የለኻን ዝብል ሓበሬታ ክሲ ክመፀካ ክእል እዩ። ስለዚ ነቲ መምርሒ ተኸቲልካ በቲ ተባሂሉ ዘሎ መምርሒ ምኻድ እሱ እዩ እቲ ግቡእ ኣገባብ። ክቡራት ተኸታተልቲ መደብና፣ ንሎሚ ዘዳለናዮም መደባት ኣብዚ ወዲእና ኣለና። ንዘለኩም ሓበሬታ፣ ሕቶ፣ ርእይቶ ክትውከሱና እንዳተማሕፀንኩ፣ ኣብ ዝመፅእ ዘሎ ተመሳሳሊ መደብ ክሳብ ንራኸብ ሰላም ቅነ።